እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መንእሰይን ሂወቱን ዝብል መደብ ሒዝና ቐሪብና ኣሎና። ኣብ ምችኡን ኣብ ዘይምችኡን ቦታ ኮይንኩም ድምፂ ሰላምና ብዝተፈላለየ ማዕከናት ትፀባበየ ዘለኹም ንፈትወኩም ሰማዕትና። ሰላም እግዚኣብሔር ክበዝሓልኩም ጸሎትናን ትምኒትናን ምዃኑ እናገለጽና ኣብዚ ናይ ሎሚ ረቡዕ መደብ ብሓጐስ ንዕድመኩም። መጀመርያ እንካ ህይወተይ እንካ እናበለ ሓውና ኣርኣያ ዮሴፍ ምስ ዘመረ እቲ ሓብትና ኣገልጋሊት ሓራ ብተኸታታሊ ተቕርበልና ዘላ ንዓለም ኣይትምሰልዋ ኣብ ትሕቲ ዝብል ዓባ ኣርእስታ ሎሚ ድማ ጽምኣት ስልጣን ደቂ ቆራሕ እንታይ ከም ዘስዓበሎም ኣዳልያትልና ኣላ ሓቢርና ክንከታተላ ኢና። ሰማዕተይ ብሕልፍ ኣመናእሰይ ደቀይ ኣብዝን ዓለም ኣይትምሰልዋ ዝብል ኣርእስቲ ኣብ ቤተ ክርስቲያን ኮነ ኣብ ዝተፈላለየ ቤት ፅሕፈታት ከምኡን ኣብ ዝኾነ ቦታ ሓላፍነት ካብተን ብዙሓት ንኹሉ ሰብ ብሕልፍ ከዓ ኣነመናእሰይ ዝፍትንኦም ኣሸገርቲ ነጥብታት ኣነ ዘተኩረለን ዘለኹ ቀዳማይ ርእስኻ ዘይምግታእ፣ ካልኣይ ፍቕሪ ገንዘብ፣ ሳልሳይ ፍቕሪ ዓለም። ነዚ ኩሉ ከመይ ጌርና ንስዕሮ ዝብል ኣስፋሕ ኣቢልና ንንውሕ ዝበለ እዋን ተማሂርና ነርና። ሓምሻይ እውን ኣምላኽ ኣብ ዝፈቐዶ እሙን ዘይምዃን ዝብል ኣብ ዝመጽእ ክንርአ ኢና። እታ ራብዒይቲ ዓባይ ነጥቢ ጽምኣት ስልጣን ዘምጽኦ ሳዕብየን ኣልዒልና ኢና ንምሃር ዘሎና። ኣብ ዝሓለፋ 6 ክፋላት ትምህርትና መጀመርታ ብዛዕባ መሪር ጽምኣት ስልጣን ኣበይ ሰሎምን ሳዕብየኑን ምስ ረኣና፣ ብምቕጻል እውን ረብዓም ወዱ ንጉስ ሰለሙን እቲ ጽምኣት ስልጣኑ ካብ ህይወቱ ሓሊፉ ንመላእ እስራኤል ናብ ብዙሕ ዕንወትን ምፍልላይን ዘውደቐን ናብ ጣዖታት ከምልኹን ሕብረቶም ደፍሪሱ ክነብርን ዓብ ደገ ዝኸፈተ መንእሰይ ምንባር እውን ኣስፋሕ ኣቢልና ርኢናዮ። ከምኡውን ካብ ዓብዪ ቦታ ሓላፍነትን ጽምኣት ንግስነትን ሓሊፍካ
አቤት አምላክ ወንጽ ማስልጣን ዝነበሮም አገልግልት በመንባሮም ዝወረዶም ሳዕቤንን ምዛዘላ ናይሎም ቤተክርስቲያን እና አነጻጸርና ብዛዕባ ሕሱም ቅን ነቢይት ምርያምን ሊቀኻን አሮንን ነቲ እሙን ሓዎም ሙሴ እተለዓዓልዎም ለዓዓልን ዝበጽሖም መግደራን ክልተ ክፋላት ኣስፋሓ ኣቢልና ርኢና ነርና ኣስዕባ ኣቢልና እውን ካብዛ ርእስ እዚ ከይወፃና እቲ ዝጀመርናዮ ብዛዕባ ደቂ ቆራሕን መሻርክቶምን ጐይታ ከም ዝረድኣና ሎሚ ሳልሳይ ክፋል ሒዘ ቀሪበ ኣለኹ። ንፈትወኩም ተኸታተልቲ ሬድዮ ሰላምና፣ ሕጂ እውን መሰረት ትምህርትና ኣብ ዝበልኩ ምዕራፍ 16 ዘሎ ሓሳባት ኢና ክንቅጽሎ። ደቂ ቆራሕ በቲ ደፋርን ዘይውሕሉልን ኣዘራርብኦም ንልቡ ሙሴ ክሰብርዎን ከሰንብርዎን እሞ ብድሕሪ እውን ኣብ ልቡ ዘይነበረ ሓሳብ ዕርፉ ደርብዩ ካብ ኣገልግሎት ኣምላኽ ክርሕቀሎም እኳ እንተ ነበረ ድልየቶምን ዕላምኦምን እቲ ዝሓሰብዎ ከይሰመረሎም ሙሴ ጐይታ ረድእዎ ተቐዳዲሙ ናብ እግዚኣብሔር ድኣ ብገጹ ተደፍአ። እዚ ኣጋጢምዎ ዝነበረ ኩነታት ድማ ብግልጺ ኣርኣዮ። ኣምላኽ ምርሒት ብዝሃቦም መጠን እውን ደጋጊሙ መታን ክምለሱ ብዙሕ ምኽርታት እኳ እንተለገሰሎም ንሳቶም ግና መመሊሶም ድኣ ንልቦም ኣደንደኑ። ፍቁራተይ፣ ንምኽሪ ኣምላኽን ንምኽሪ ሰብን ዘይምስማዕ ናብ ክትወፀሉ ዘይትኽእል ደልሃ መት እዩ ዝሸመካ። ምኸሮ ምኸሮ እምብ እንተበለ መከራ በዕሉ ይምከሮ ዝበሃል ኣብዞም ሰባት እዩ በጺሑ። ስለዚ ጐይታ ብቓሉ ድዩ ብሰባት ብኾነታት ድዩ ብሕልሚ ብኻልእ እውን ብዝድላይ መገዲ ክምኽረናን ክዛረበናን ከሎ ኩሉ ግዜ ሓንሳብ ደው ኢልና ከነሓስብን ከነሰላስልን እላቦ። እንተ ዘይኮነ ግና ናተይ ሓሳብ ጥራይ ቕኑዕ እንተ ኢልና ብኡ እውን እንተ ሰጐምናስ መወዳእታና ዝኸፈ እዩ ዝኸውን። ኣምላኽና ክልተ ዕድል ኩሉ ግዜ ምስ ሃበና እዩ። ነዚ ግና ዓይንቲ ልብናን ምስ ተውዓልናን ተኸፊቱ ክንሪኦ ከሎና ጥራይ እዩ። ትጸላኣይ ኩሉ ግዜ ነቲ ንኣምላኽ ዘኽብሮን ንዓናን ንቤትናን ንቤት ኣቦናን ንበረኸት ዝኸውንን ከይንርእን ከይነስተውዕልን ንዓይንትና የዕውሮ ንሓሳብና ድማ የደንድኖ። ኢሳያስ እውን ኣብ 44 ቁፅሪ 18 እዚኣቶም ሲ ከይርእዩ ዓይንቶም ጸልሚቱ ከየስተውዕሉ ድማ ልቦም ተደፊኒ እዩ እሞ ጐሎ እኳ ኣይፈልጡን ሓንቲ እኳ ኣየስተውዕሉን እዮም ይብል። ስለዚ ኩሉ ግዜ ውጥን ጸላኢ ከነለሊ ይግባእ። ንሱ ንዕንወትና ይዕጥቁ ኣናፍራቆቓሕ ዘይፈልእሲ ኣይሃዳናይን ከይኮነና እቲ መብረሲ ክድይበና ከሎ ብምስትውዓል ንቋመቶ እቲ ዕድና ንሓልዎ እቲ መገዲና ማዕድዎ ሕቖና ነበርትዓዮ ሓይልና እውን ኣጸቢቕና ነደልድሎ ደኣ። ኣብ ዝሆልክ ምዕራፍ 16 ቁፅሪ 18 ክሳዕ 24 ምስ ነንብብ ሙሴን ኣሮንን በቲ ሓደ ወገን ከምኡ ድማ እቶም 250 ቆራሕ ዘለዓዓሎም ካህናት ጸጽናሆም ሓዊ መሊኦም ኣብ ልዕሊ ዕጣን ገበሩሉ እሞ ናብ ኣፍ ድንኳን ምርካብ ተኣከቡ። ሽዑ ክብሪ እግዚኣብሔር ንብዘሎ ኣኼባ ተረኣዮ። ኣብዚኣ ዝተውዒልኩም ዶ ንብዘሎ ኣኼባ ተረኣዮ እዩ ዝብል ቲ ክብሪ። ይኹን እምበር ሕጂ እውን ጌና ካናቶም ኮነ ህዝቦም ንኣምላኽ ኣይፈርህዎን ኣየኽበርዎን ድማ ኣምሰይኡስ ንዓቕዎ ደኣ ይብለና ኣብ ጥቕሲ 30። ኣይገርመኩምን ካዓጥኑ ድማ እዮም ዝመፁ ዘለዉ። ትዝክሩ ዶ ኣብ ሚልክያስ ምዕራፍ 1 ቁፅሪ 6-7 ንስኻትኩም ስመይቲ ንዕቁ እሞ ብምንታይ ስምካ ንዓቕናዮ እትብሉ ካህናት እግዚኣብሔር ጐይታ ሰራዊት ከምዚ ይብል ኣሎ፣ ውሉድ ንወላድ እዩ ባርያ ከዓ ንጐይቱኡ የኽብር። እምበኣርሲ ኣቦ እንተ ደኣ ኮይነ ክብረተ ያብየሎ፣ ጐይታ እንተ ኮይነስ ምፍርሀ ያብየሎ። ኣብ መሰው እየይ ርኹስን ጌራ ቐሪብኩምሲ ብምንታይ ኣርከስናካ ትብሉ፣ ማዕዲ እግዚኣብሔር ሕሱር እዩ ብምባልኩም እዩ ይብሎም። ኣብዚ እውን እዞም ካናት ብትዕቢት ተወጢሮም እዮም ኣብ ኣጸድ እግዚኣብሔር ቀሪቦም ዝነበሩ። እቲ ኣዝዩ ዝሕዝን ትዕቢትን ዘይምምላስን በዓል ቆራሕን ኩሎም መማኽርቱን ዝረኣየ ኣምላኽ ንሙሴን ንኣሮንን ካብ ማእከል እዚ ኣኼባ ተፈለዩ ብቕጽበት ዓይኒ ክውድኦም እየ ኢሉ ምስ ተዛረበ ኣዝዩ ግርም ዝብለካ ባህሪ ሙሴን ኣሮንን ኣብቲ ነቓዕ ደው ብምባል ጐይታይ ኣይፋልካን ኣታ ኣምላኽ ኣምላኽ ነፍሳት ኩሉ ስጋእ ሓጢኣት ዝገበረስ ሓደ ሰብኣዩ ንብዘሎ ኣኼባ ዶ ክትቅጥዖ ኢኻ ኢሎም ብገጾም ተደፍኡ ይብለና። እዚ ልቢ ሙሴ እስክንደይ ይጥዕም ዶ ትብሉ ኣለኹም? ካብ ገጽ ምድሪ መታን ክትድምሰስ ሰባት ጐዳጕዲ እናኸዓትልካን ደጋጊሞም እናዘብሖኻንሲ
ተመሊስካ ግና አብከንዲ ህይወቶም ክትልምንን ክትማልድን ጸጋ አምላክ ይንበር በሰብስዝካ ላይ ኮነን ጎይታይ እቲ አሙሴ ዝነበረ መንፈስን ቁንዓት ሐሳስባን ሀበኒ እናበልና ክንጽሊ ይገባ ሽዑድ ማይና ንበረከት ንኸውን እግዚአብሔር ሙሴ ገጽ ንገጽዩ ዝዛረቦ ዝነበረሞ እቲ ህዝቢ ካብ ሰፈር ቆራህን ዳታንን አቢራምን ከግሉሱ አዝዞም በሎ እቶም ህዝቢ ካብቲ ተባህለሎም ቦታ ምስር ሓቁ ኣብ ጥቕሲ 27 ቆራሕን ዳታንን ኣቢራምን ወፂኦም ምስ ኣንስቶምን ደቆምን ሕፃናቶምን ኣብ ኣፍ ድንኳን ደው በሉ ይብለና ኣብ ጥቕሲ 31 ክሳዕ 33 ኣብ ዘሎ ኣብ ትሕቲኦም ዘላ ምድሪ ተጨደት ምድሪ ከዓ ኣፋ ኸፈተት ንኣታቶምን ንኣባይቶምን ንዅሎም ናይ ቆራሕን ሰቡን ንዅሎም ገንዘቦምን ወሓጠቶም ንሳቶም ምስ ኩሉ ዘለዎም ብሂወቶም ናብሲኤል ወረዱ ምድሪ ኸዓ ደፈነቶም ካብ ማእከል ማሕበር ድማ ጠፍኡ ይብለና ወሲኹ እውን ኣብ ጥቕሲ 35 ካብ እግዚኣብሔር ከዓ ሓዊ ወፀ ነቶም ዝዓጥኑ ዝነበሩ 250 ሰባት ድማ በልዖም ይብል ብምቕጻል ካብዚ ከምዚ ስየድሕነና ዘብል እዩ ኣዝዩ ዘገርምን ዘሕዝንን ፍጻሜ ኣብ ኢሳያስ 45:9 እቲ ምስ ፈጣሪኡ ዝካታዕ ወይልኡ ንሱ ገልዒ ኣብ ማእከል ኣጋልዕ መሬት እዩ መሬት ዶ ንሰራሒኣ እንታይ ትገብር ትብሎያ ግብሩ ዶኸ ኣእዳው የብሉን ይብል እዩ ስለዚ ብሩኻተይ ምስ ሰብ ንቃለስ ዘለና መሲልና ምስ እግዚኣብሔር ክንቃለስ ከይንርከብ ኣዚና ክንጥንቀቐ ይግባእ ኣገልሎት ዝሃበና እግዚኣብሔር እዩ እቲ መጓሶ እውን መጓሶ ኣምላኽ እዩ ስለዚ ኣብ ቤቱን ኣብ ቅድሚ ህዝቡን ብንገብሮ ስጉምታት ጥንቃቐ የድልየና እዛ ሎሚ ዘላ ቤተ ክርስቲያን ናበይ ገጻት ስጉም ከም ዘላ ብምስትውዓል ብልብና መግድና ንሕሰብ ህይወትና ነተዓራሪ ዝብል እዩ ምኽረይ ንዝክርዶ ኣብ ግብሪ ሃዋርያት ታሸዓይ ምዕራፍ ጳውሎስ ነቶም ደቀ መዛሙርቲ ካድን ካብቶም ሊቃውንቲ ኻናት ደብዳቤ ሒዙ ናብ ደማስቆ ታንዲዱ እናኸደ ከሎ መድሓኒና ከመይ ከም ተገልጸሉ ታን ሕጂ ደለያ ዘለኹ ሓሳብ ኣብ ጥቕሲ 45 ዘላያ ጳውሎስ በቲ ጸዳል ብርሃን ምስ ወደቐ መጀመርታ ዝሰምዖ ድምፂ ሳውል ሳውል ንምንታይ ትሰጎና ኣሎኻ ዝብል እዩ ሽዑ ንሱ ትሕት ኢሉ ጐይታይ መን ኢኻ ክብል ምስ ሓተተ ዝተቐበሎ መልሲ ኣነ እቲ ንስኻ እትሰጎ ዘለኻ የሱስ እየ ኣብ ኣንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገደካ ተባህለሉ ኣስተውዒልኩም ዶ ብሩኻተይ ሳውል ዘሳጉጎምን ዝሃድኖምን ዘሎ ንደቀ መዛሙርቲ እዩ ዝመስሎ ነይሩ ጐይታ ግና ብግልፂ ንምንታይ ትሰጎን ኣለኻ በሎ ጳውሎስ እዚ ድምፂ እዚ ምስ ሰምዐ ምስ ውዓሉ ተኸፍተ እሞ ስብሓት ንኣምላኽ ንዘንቲ ዕለቱ ሓንሳእን ንሓዋሩን መቐይሮ ነጥቢ ይኮነሉ ጐይታና ሓንሳብን ክልተሳብን ይዛረብን የጠንቅቕን እትሰምዕ እዝኒ ዘላቶ ይስማዕ ድማ ይብል ጐይታ ረድእዎ ጳውሎስ ነዚ ድምፂ ሰሚዑ ተኣዘዘ ንሕናኸ ብሩኻተይ ሰብ ኮይኑ ዘይበድል የለን ኩሉና ኣብ ቅድሚ ኣምላኽ በደልቲ ኢና ግና ከምዚ ናይ ሳውል ኣምላኽ ብዝርዳኣና ቋንቋ ምስ ተዛረበና ዘቐልብን ዝሰምዕን ቀልጢፉ ብልቡ ርትዒ ገይሩ ዝምለስን ልቢ ክህልወና ይግባእ ሽዑ ነቲ ሒዝናየ ዝነበርና ዕላማን ሓሳብን ደርቢና ንኣምላኽ ከነኽብር ክንዕጠቕ ከሎና እዚ ኣዝዩ ንጐይታ ባህ ዘብሎ ስጉምቲ እዩ ብሩኻተይ መንፈስ ቅዱስ ብኸመይ መገዲ ንልብና ይዛረቦ ከም ዘሎ ኣይፈልጥን ግና ክፉታት ዓይነትን ዝሰምዕ እዝኒ ልብን ሃልይና ናብ ድምፁ ከነቐልብ እሞ ሓሳብና ደርቢና ሓሳቡ ዕላማና ደርቢና ዕላምኡ ክንገብር ጐይታ ይደግፈና እዞም ደቂ ቆራሕን መሻርክቶምን ግና ነዚ ዘገርም ድምፂ ኣምላኽ ካብ ግብፂ ጀሚሮም ክሳዕ እታ እዋን እቲ ኣደጋጊሞም ሰሚዖምዎን ብዓይኖም እውን ብዙሕ ግዜ ርኦምዎን ክነሶምሲ ልቦም ደንደነ ደኣ ንሙሴን ንኣሮንን ዘይኮነስ ንመን ይቃወሙ ከም ዘለዉ ደጋጊሙ ሓቢርዎም ክነሱ ክሰምዑ ፍቓደኛታት ኣይኮኑን መፈጸምቶም ከዓ ንሳቶምን ናታቶም ዘበለ ኩሉን ተለኻኺሞም ጠፍኡ መዘከርቶም ካብዛ ምድሪ ተደምሰሰ መለበሚ ክኾኑና ኣብዚ ቅዱስ ቃል ተጻሒፎም ኣለዉ ተኣዝዩ ዝሐዝን ከዓ ንዅሉ ቤቶም ነቶም ሕፃናት ቈልዑ እኳ ኸይተረፉ ለኻኺሞሞም ሓቢሮም ክጠፍኡ ከለዉ እዩ ኣንቱም ብሩኻተይ ሰብ ብባህሪኡ ዘይዓግብ ስለ ዝኾነ ኩሉ ግዜ ናብ ዝለዓለ ክመጣጠር ክብል እዩ ነቲ ዝኸበረ ዝነበሮ ዘጥፍእ
እስኪ ሐራይ እዚስ አብታ ዓለም ይኹን አቤት እግዚአብሔር ከምዚ ዝበለ ባህሪ ክትሓናፈጽ ክትርኢ ከለኻ ግና ኣዝዩ ዝሕዝንን ልብኻ ዝሰብርን እዩ እሞ እስኪ ብልብና መገድና ንሕሰብን ንመለስን ክቡራት ተኸታተልቲ መደብና በሉ ምስ ጊዜይ ኣብዝኸኣኽለኒ እዩ ኣምላኽ እንተፍቐዶ ነዛ ኣርእስቲ እዙ ክንቀጽሎ ኢና ካብዞም መለበምትና ነብሲ ወከፍና ገለ ነገር ተማሂርና ክንከውን እቲ ንጐይታ ዘይሐጕሶውን ክንድርቢ ንሱ ይደግፈና እናበልኩ እተምሃርናዮ ንዘይሰምዑ ነካፍሎም ብምባል ፋነወኩም ሰላም ቀኒ የሱስ ካባኻ ተፈሪ ምንባር ደኒ ንስኻ ዘይብሉስ ኣይምነዮኒ የሱሰይ ንሳኻዩ ባቢሎን ሓውና ፓስተር ኢሳያስ ዝሓለፈ ሰሙን ዝጀመሮ ብዛዕባ ተግባር መንፈስ ቅዱስ ክቐጽለልና እዩ ሓቢርና ንከታተሎ የሱስ ካባኻ ተፈሪ ምንባር ደኒ ንስኻ ዘይብሉስ ኣይምነዮኒ የሱሰይ ንሳኻዩ ንኣይዝ ተሸኒ ሕይወተይ በካለኹ በይንኻ ክብራት ተኸታተልቲ ሬድዮ ሰላምና ካብቲ ዝሓለፈ ዝቐጸለ ተግባራት መንፈስ ቅዱስ ብዝብል ሓሳባት ክንዘራረብ ኢና። ኣብ ቀዳማይ ቆሮንጦስ 6 ምዕራፍ 11 ገሊኹም ከዓ ከማታቶም ነርኩም ግናኸ ብስም ጎይታና የሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም ይብል። ኣብዚ ቓል እዚ ከም ንርድኦም ብመንፈስ ኣምላኽ ዝኾናዮ ነገራት እዩ ዝዛረብ ዘሎ። ብመንፈስ ኣምላኽ ከም ዝተሓፀብና እዚ መንፈስ ኣምላኽ ክሓፅብን ከፅርን ቅድስን ዝኽእል መንፈስ ምዃኑ የረዳአናን ይምህረናን ይምዕደናን ኣሎ። መንፈስ እግዚኣብሔር ክሓፅበና ካብ ከኣለ ክቅድሰና ካብ ከኣለ ኩሉ ግዜ እዚ መንፈስ እዚ ኣብ ሂወትና ክንለማመዶ ኩሉ ግዜ ክንፅውዖ ኩሉ ግዜ ድማ ዕድል ክንህቦ ንዓ ካብቲ ዘለኽዎ ነገራት ኣይሕፀበኒ ካብቲ ዘለኽዎ ነገራት ኣንፅሃኒ ቀድሰኒ ክንብሎ ንኽእል ኢና። ንዕኡ ክንመስል ምእንቲ እዩ ዝሓፅበናን ዝቕድሰናን። ስለምንታይ? ኣብ እግዚኣብሔር ሓጢኣት ኣዝዩ ፍንፉን ስለ ዝኾነ ከምኡ ኢልና ድማ ክንቀርብ ስለ ዘይንኽእል ተሓፂብና ግን ናብኡ ክንቀርብ ንኽእል ኢና። እንደገና እውን ብመንፈስ ኣምላኽና ተሓፂብኩምን ተቐዲስኩምን ንብለና ምቕዳስ ብናይ ገዛ ርእስኻ ዕዮን ስራሕን ዘይኮነስ ናይ መንፈስ ቅዱስ ስራሕ እዩ። ብገዛ ርእስኻ እትዓዮ፣ ብገዛ ርእስኻ እትጎዮ፣ ብገዛ ርእስኻ ላዕለን ታሕትን ኢልካ እተምፅኦ ቅድስና የለን። ቅድስናኻ ካብ መንፈስ ቅዱስ ዝተላዕለ እዩ። ንህይወትካ እንድሕር ደኣ ክሕልወካ፣ ክመርሓካ፣ ከታትየካ፣ ክቅድሰካ፣ ክልውጠካ ዕድል እንድሕር ደኣ ሂብካዮ እዚ ኩሉ ነገራት ኣብ ህይወትካ ይገብር፣ ይቅድሰካ፣ ክትፍለ ይገብረካ። ቅዱስ ማለት ፍሉይ ማለት እዩ። ስለዚ ክትፍለ ይገብረካ ካብቲ ንኣምላኽ ዘየኽብር፣ ካብቲ ንኣምላኽ ባህ ዘየብል፣ ካብቲ ንእግዚኣብሔር ዘየሐጉስ ንዓኻ ድማ ፅባሕ ንጎ ካብ ህይወት ዘለዓለም እውን ከውፅኣካ ዝኽእል ዘይቀድስና ህይወት ክትሕሎ ዝገብረካ መንፈስ ቅዱስ እሞ ክትዕድሞን ኣብ ህይወትካ ክትፅውዖን ሎሚ ሓደራ ክብለኩም ይደሊ። ብናይ ቅድስና ህይወት ምጓዓዝ ተሰኣነኩም ህይወትኩም ቅድስና ዝሰኣነት ዘይተዓፀብኩምሉ ብዙሕ ዝረስሐ ነገራት ኣብ ህይወትኩም እንድሕር ዳኣ ትርእዩ ኣለኹም ኮንኩም በዚ ነገር ዝኸተባባዓኩም ይፈቱ። መንፈስ ቅዱስ ፀውዕዎ ንሱ ክሓፅበኩምን ክቅድሰኩምን ይኽእል እዩ። እንደገና እውን ጸዲቕኩም ይብለና ኣሎ። መንፈስ ቅዱስ ይጽድቅና፣ ናትና ጽድቂ መንፈስ ቅዱስ ይዘርእየና። ንክርስቶስ ኣብ ህይወትና ከም ዘሎ ክርስቶስ ኣባና ንሕና እውን ኣብ ክርስቶስ ከም ዘለና መንፈስ ቅዱስ እንድሕር ዳኣ ርኢና ኣብ ጽድቅ ኣለና ማለት እዩ። ክቡራት ተኸታተልቲ ሬድዮ ሰላምና ስለዚ ምበኣር ናይ መንፈስ ቅዱስ ዕዮ ንዕኡ ክንመስል ክቅድሰናን ክልውጠናን ክሓፅበናን ስለ ዝኽእል ሕጂውን ዕድል ንሃቦን ንፀዋዓዮን። ኣብ ትንቢት ህዝቅኤል ምዕራፍ 36 ጥቕሲ 27 ሓድሽ ልቢ ድማ ክህበኩም ሓድሽ መንፈስ ከዓ ክሕድረልኩም ናይ እምኒ ልቢ ካብ ስጋኹም ከውፅእ ናይ ስጋ ልቢውን ክህበኩም እየ ንመንፈሰይ ኣብ ውሽጡኹም ክሕድሮ ብትእዛዘይ ከመላልሰኩም ፍርደይ ክሕልወኩም
كاكبركم إيه يبل نمنفسي عوشتهم كهدرا بتا عوشتنا زحدر منفس إنا تلعيلنا كن إزاز النخل مإزاز صغي لزمتس قدايا يكونا كان منفس كدوس دقف زمتس نقراتيو منفسي عوشتهم كهدرا لكم بتأزازي كمالالسوكم نمالالسو من ملالاس أملاح زدليون زبهقون من تكخون ناي منفس كدوس دقف يدلينا كريستنا هاي ما نوتاو سرعة زي كونس هي وزغنة زنقسا أسرح بناي منفس كدوس الناتق أنا خاتخدو هيواتيو أبكد ميوخن ملالس نعوق بهزبلوخن حاسم من تغنكال نايك زي أبير منفس يدلينا إمو كدقفنا كنتصوعو يقبقنا كاتسئلون انتايل الله فرداي كحلوكم كاقبركم نيلو فردا أملاح كتحلو بقزا عرسغا عيتغلنيخا نحل غايوخت كيد نكزي أبير زخ العاق من بقعتن يبلكا كنت أوش تغازل له منفس عدل نحر داحي بكايو فردوخ أكايدوخ تحلو تغاليخا نقرات غلو النحل غا بتكزي أبير باح زبلو قرر أخ تقعاست تغاليخا مو سلازي فردوخ نحلو اللو النخلو اللو نت من تاين تايلنا منفس كردوسيو لو مين منفس كردوس عدل كنهبو أملاخ نخلاتنا يدقفنا كاوقت إلناون منفس كردوس بحيلي يبرتعي نت حيلي زي بلو حيلي هبوي سنت كئلت زي بلو كئلت يهوي كئلتنا بقعتنا نايقز أرسنا يكونن كئلتنا بقعتنا حيلنا منفس كدوسي لازم بحيلي خبرت عنا لومون تدالي الله بقولو شانخي حيلي تبالي الله بزن بزن كامس وريد الله انو بالسبات متدا أهالينا اكزياب هير خبرت عنا يخئلي مو منفس كدوس عدل كنهو يقب عنا ابي افيسون سلست عصر شدش بمنفسو ابتنا يوش تسبكم بحيلي بانت خبرتعو كم تهاب تخبرو كهبكم اسألي قالو خيبل بمنفسو ابتناي وشتي سب كنبرتع زخلنا منفس كدوسي بقزا ارسخاخ تبرتعن كتحيلن عيتقلن يخا بقزا ارسخاخ تبرتعن كتحيلن تسعر نحرد عالنخا خوينكا هدئ بالمو نمنفس كدوس عدل هابو نسو كبرتعكان كحيلكان بحيلم انت خطبرتعو بحيل زبرتعكا منفس عملخالو لومي حيل سئينة بالزلخا برتعي سئينة بالزلخا دخيمة وديغة بالزلخا نمنفس كدوس صوعيو بحيل خطبرتع كألتو زغنكا وانجيل يوهنس شامناي معراف تغسي سلاسان كلتن نحقي كتفلت وعيهم اتحقد المحرا كتوت اكم يا يبل سلازي وي كان ما اسرتي كاف سف على لي نغر حراز وص حيوت انت كلوانا حراز وصانا نا اغزيابير منفسال لومي حرنت زوجلنا سنسلتاتنا خبطس كاف سف على لي ما اسرتاتنا حرخ غبرنا زقلنا نا اغزيابير منفس اللهمو كبرت اكم يدلي بزتبال علي ولفتات بزتفال علي چنقت زلهم نا اغزيابير منفس عدمو حرخ وصاكم دلوالو حرخ توص زدليت نفس حرخ توص تخليا حنتس المنفس قدس تراي دليتي هالونا نسو كبرت عنان كحيلنا نسو كابت زلنا يوم أسرتي حراغ وطعنا تراي ندلنبر دليت انتنو منفس قدس تدالي اللو سقاقنا دخومي بالكالنا اكزيابير سلازي بات دخوم نقرات اي تتأمنو باتي تدالي زلونا اكزيابير منفس كن تأمنو نا اكزيابير منفس حراغ وطعكم تدالي اللو نسخاتكم كحراغ دواتسو تداليكم دلهم نحنا حراغ نواتسو تدالينا لنا حرنت ابيوتنا كوجدو تدالينا لنا بمت انت نحنا زتدالنا يونا اكزيابير منفس كل جزيه دلويو حان ساعة تتقبيني دحر ساعة تتقبيني دحر قلتور حيزلو تأكاز زبل ملغت يبلو المنفس كدوس تدالي اللغو نسخة تدالي خان تلقا كمت ابيوت كخاتو ابيت كخاتو نقرات كخلوات زقبود ما كلووت ايه حيل خيبك ايه كبرت عك ايه كناقفك ايه زبل ملغت نسمع لنا إذا ما الأرض تسمع ذلكم دليتكم نمنفس كبس كتاكزؤو بفقر أملاخ كمعدكم كباراتعكم يفتو كابس قتلنا دما منفس كدوس كما يجيرنا أبوهن كارب كامزلنا بقعتن كألتن كامزغونا نخاء كنرئينا كنسلخونا نابقزي أبير أبنغبر الأوان دقفنا نحيلنا كألتنا كامزغونا أبروميشون منتع سران شدشان كامز بالكال نركب منفس دما كامون دخامنا يدقفوي كما يجيرنا نسلخم زقبانا عين فلتنينا سلازي اتمنفس باعليو بزين اقار اهتا زلمنا لنا يبل منفس امبقار ندخامنا يدقفوي كما يجيرنا هنسئلكوا خمس قبعنا اتقلتكوا عوشتنا انتزيل كما يجيرنا هنسئلكوا من نخئلكوا تزي فلتنا نايك زيابير منفس كبرت عنان كما يجيرنا هنسئلكوا من نخئل دما يدقفنا يباراة عناني اتقلت سئين اللغة عوشتاي
ናይ ጸሎት ነገር ወላ ሓንቲ የብለይን ትብሉ እንድሕር ዳኣ ሃሊኹም ተንበርክኹም ኣብ ቅድሚ እግዚኣብሔር ንእግዚኣብሔር መንፈስ ጸውዕዎ። ናይ ጸሎት መንፈስ ኣብስሰለይ ክጽልብ እንቲ ክኽእልሲ ሓይሊ ኹነኒ። ንስኻ ጸሊ ኣብ ውሽጠይ ድማ ኣበራትዓዮ ናይ ጸሎት ነገራተይ ኣበራብሮ ኢልና ክንሓስብ ኣብ ቅድሚ እግዚኣብሔር ክንቀርብ ይግብኣና እዩ። ብገዛእ ርእስናን ብሓይልናን እንጽልዮ ጸሎት ኣይኮነን ዘድልየና፣ ብመንፈስ ቅዱስ ዝተሰነየ ጸሎት እዩ ዘድልየና። ብገዛ ርእስና እንገብሮ ንግዚኡ ክኸውን ይኽእል እዩ፣ ግን ናይ እግዚኣብሔር መንፈስ ንኽንጽሊ ድጋፍ ስለ ዝኾነና ነዚ ደጋፊና ዝኾነ መንፈስ ክንጽውዖ ንዕኡ ድማ ዕድል ክንህቦ በዚ ቓል እዚ እግዚኣብሔር ይምዕደና ኣሎ። ብኻል ሸነ ካብ ኤፌሶን 2:18 ንኽልቴና ብእኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ከዓ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀደም ርሑቓት ዝነበሩ እውን ሰላም ኣበሰሮም ይብል። ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ናመን ናብ ኣቦ ናብ እግዚኣብሔር ኣምላኽ መእተዊ ዝኾነካ ናይ እግዚኣብሔር መንፈስ ኣሎ። ገጽ እግዚኣብሔር ምድላይ ዝተሳእነካ ንእግዚኣብሔር ክትረኽቦ ህላውነቱ ድማ ኣብ ውሽጥኻ ክፍለጠካ ዝተሳእነካ ሰብ ተዳሃሊኻ ናብ ኣቦ መእተዊ ብመንፈስ ቅዱስ ተዳሊልካ ኣሎ። ብመንፈስ ቅዱስ ተረቲዕና ናብ ጎይታ መጺና ሕጁ ናብ ቅድሚ እግዚኣብሔር ኣብ ንቐርበሉ ከዓ ብናይ መንፈስ ቅዱስ ሓገዝን ደገፍን እዩ ማለት እዩ። ገና እኳ ርሑቓት ከለና ብክርስቶስ የሱስ ካብ ቀረብና፣ ሎሚ ብክርስቶስ የሱስ ዘለና ግዳ ኣዝዩ መንፈስ ቅዱስ ምሳና ኮይኑ ንምንታይ ዘየቕርበና? ብዝተፈላለየ ነገር ካብ ኣምላኽ ርሒቕ ኣለኹ እትብሉ ሰባት ተዳኣ ሃሊኹም መንፈስ ቅዱስ ከቕርበኩም ይኽእል እሞ ክትዕድምዎ ከባራትዓኩም ይፈቱ። ኣብ መወዳእታ መልእኽተይ መንፈስ ቅዱስ ኣብ ህይወትና ከዓይ ክገዝኣናን ክስልጥንን ምእንቲ ብኩሉ ሸነኽ ኣብ ቅድሚ እግዚኣብሔር ኣብ ንመላለሰሉ እዋን ምእዛዝ ኣዝዩ ኣገዳሲ ምዃኑ ክነግረኩም ይፈቱ። ብፍላይ መንፈስ ቅዱስ ኣብ ህይወትና ክሰርሕ ከምቲ ዝግባእ ክዓይ ምእንቲ ክኽእል ኣብቲ ዝደልዮ ቦታ ምእንቲ ክመርሓና ናብቲ ዝደልዮ ንሱ ከመላልሰና ንዕኡ ዝመስል ህይወት ክህልወና ምእንቲ ክገብር ኩሉ ግዜ እንእዘዝ ሰባት ክንከውን ይግባአና እዩ። ናይ እግዚኣብሔር መንፈስ ይዛረብ እዩ። ውሉድ ኣምላኽ ብመንፈስ ኣምላኽ እዮም ዝምርሑ ከምዝብል ቃል ናይ እግዚኣብሔር እቲ ዝመርሕ መንፈስ ኣብ ውሽጥና ኣሎ። ስለዚ እቲ ዝመርሓና እቲ ዝዛረበና ዘሎ መንፈስ ኣብ ውሽጥና ስለ ዘሎ ነዚ መንፈስ ኩሉ ግዜ እናተኣዘዝናዮ ክንከይድ የድልየና እዩ። ኣብ ግብሪ ሃዋርያት 5:32 ንሕና ድማ ነዚ ነገር እዚ ምስክር ኢና፣ እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱሱ ንምስክር ኢሎም መለሱሎም ይብል። ኣብ ምእዛዝ ዘሎ ህይወት ኩሉ ግዜ መንፈስ ቅዱስ ምስኡ ክኸውን ናይ ግድነት እዩ። እናተኣዘዘ ዝኸይድ ልቢ ኩሉ ግዜ ከነጥሪ ናይ ምእዛዝ መንፈስ ክህልወና ጎይታ ንኹላትና ይደግፈና። ስለምንታይ እቲ እንደልዮ ናይ መንፈስ ቅዱስ ስራሕ ኣብ ህይወትና ክንቀሳቀስ እንድሕር ዳኣ ኮይኑ ምእዛዝ ኣዝዩ ኣገዳሲ እዩ ማለት እዩ። ኣብዚ ቓል እዚ ከም እንርድኦ ነቶም ዝእዘዝዎ ዝህቦም መንፈስ ቅዱስ እዩ ዝብል። ስለዚ መንፈስ ቅዱስ ክረድኣናን ክድግፈናን መንፈስ ቅዱስ ኣብ ህይወትና ቦታ ረኺቡ ክንቀሳቀስ ምእንቲ ክኽእል ኣብ ህይወትና ምእዛዝና እናዓበየ ክኸይድ ክንሓስብ ጎይታ ንኹላትና ይደግፈና። እግዚኣብሔር ይዕዚዙ ይባርኽኩም። ኣሜን። ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ ጥዑም ዜና ዝብል ፕሮግራምና ክትከታተሉ ብኽብሪ ንዕድመኩም።
زلو كلو النار سعكو طبقنا بخا كل كيس اسع بكار